ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተራኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ህያበይ። ጸሓፊ ፍሪደምተስ። ከመይ ሓዲርኪ ባና ልበይ? መቸም ረፍደይ ደሃይኪ ብዘይ ምሕታት ምጽንባል ኣይኮነለይን እንድዩ። ቅድሚ ካብ ዓራት ምራደይ ዝጽሕፎ ቀለም ልበይ፣ ነቲ ከም ደወል ኣዛል ዝሃርፎ ካናሪ ድምጽኺ ንኽሰምዕ፣ ኣብ ስንጭሮታት ኣእዛነይ ካብን ናብን እናተጋወሐ፣ ሕዱር ድምጺ ከቃልሕ ካብ ጅምር፣ ሰዓታት ብመዓልታት፣ መዓልታት ብሰሙናት፣ ሰሙናት እውን ብኣዋርሕ ክተኻኻእ ካብ ዝጅምር ውሑድ ኣይገበረን። ንጹር ባይታ ስኢኑ ከም መቓልሕ ድምጺ ካብን ናብን ዝመላለስ፣ ብሃለፍታ ሕልመይ ዘገማድሖ ከይኣክል፣ እንሆ እዛነይ ንምጽኣት ደወልኪ ከቋምታ፣ ከም እዝኒ መንካዕ ካብ ርሑቕ ግን ከኣ ትብልዮ ብንጹር ንምስማዕ፣ ከም ከበሮ ሓማውቲ ኣብ ጽልዋ ሓዊ ዝውዕል፣ ኣእዛነይ ኣብ ጽልዋ ደወልኪ ተኺለ ዘለኹ። እቲ ዝያዳ ባህገይ ህያበይ ኮይንኪ ክርኢ ዘሎ ህንጡይነተይ ወሰን የብሉን። ብፍላይ እታ ከም ስምብር ብደወልኪ ተንፈርፍር ልበይ፣ ብፍርሂ ልዕሊ ዓቐን ደም ከይትጭንጉዕ እየ ዝፈርሓላ። ናይ ፍርሕስ ነገር ፍቕሪ፣ ናይ ናፍቖት ደኣ ገደደ። ብኣካል ንዘይትፈልጦ ሰብ ዶ ክንድዚ ትናፍቖ ኢኻ ጓለይ? ምዃን ኣብ ልቢ ቦታ ንዘይብሉ ሰብ ክንድዚ ትናፍቖን ኢኻ። ደሓር ከኣ ዝናፈቕ ባህሪ መዓስ ዘይብልኪ ኮይንኪ? ልዙብነትኪ፣ ትሕትናኺ፣ ህድኣትኪ፣ ኣኽብሮትኪ፣ በስለት ኣተሓሳስባኺ፣ ልዕሊ እቲ ከም ጸሓይ ዝደጉሕ ደጋዊ ጽባቐኺ ዝማርኹኒ እዮም። ኣብ ርእሲ እቲ ሕቡእ ዕንቂ ውሽጣዊ ጽባቐኺ እውን፣ ምልኣት ዓይኒ ዝኾነ ሒለል ቁመናኺ፣ ምስቲ ባና ዝመስል መልክዕኪ፣ ብፍላይ ኣብ ብጫ ክዳን ኣቲኺ ምስ ረኣኹኺ፣ ኣስካል ኮይንኪ እኳ ተራኢኽኒ። ካብ ናብ ዘይሰናነፍ ቁንጅናይ ዓዲልኪ። እቶም ብውሕሉል ጸራባይ ዝተቐርጹ ዝመስሉ ከናፍርኪ፣ ዘምልቕዎም ትሑታት ግን ከኣ ብዘይ ምድጋም ዝሰምዖም ፍረ ልሳንኪ፣ ንልበይ ዝፈጥሩላ ደስታ ደረት ኣልቦ እዩ። ስለዚ ልበይ ዊንታታታ ንምምላእ ብቐይሕ ምንጻፍ ኣጣጢሓ፣ ከም ባህታኺ ንምዃን ድልውነታ ኣጻፊፋ፣ ንኣወንታዊ መልስኺ ብሃንቀውታ እያ ትጽበ ዘላ። ህያበይ፣ ልብኺ ብሓጎስን ደስታን ፍስሃን ፍቕርን ክመልኣ እባ ፍቐድለይ። ድላይኪ ኮይነ ድሌትኪ ከማእዝን፣ እዞም ሎሚ ብመስመር ቴለ ትሰምዕዮም ምኡዛት ቃላት ፍቕሪ፣ ኣብ ጉንዲ እዝንኺ ኮይነ ብጋህዲ ከተስተማቕርዮም ዕድመ የቕርበልኪ ኣለኹ እሞ፣ ንደስታን ፍስሃን ፍቕሪ ኢልኪ ዕድመይ ከም ዘይትነፍግዮ እሙንቶ ኣለኒ። ህያበይ፣ ነቲ ባይታ ልብኺ ኮስኲሰ ዘዕብያ ዕምባባ ፍቕረይ መታን ከይትቕምሰል፣ ልክዕ ከም ዓይኒ ሰገን ካብ እንቋቑሖኣ ብዘይ ምፍላይ ክከናኸን ቃል ከቢድ ምዃኑ እናተረድኣኒ ቃል ኣትወልኪ ኣለኹ። ምኽንያቱ ናትኪ ደስታ ንዓይ ዝፈጥረለይ ዝያዳ ደስታ ስለ ዘለዎ። ብተዘዋዋሪ ንልበይ ክብል ድሌታትኪ ካብ ምምላእ ድሕር ኣይክብልን እየ። ህያበይ፣ ደስታ ኸኣ ኣብ ምልኣት እዩ ዘሎ እሞ ንመላላእ። ትዝክሪ? ሓደ ግዜ ምልኣት ኣየዕዘምዝምን እዩ፣ ጉድለት እዩ ዘዛርብ። ትሕዝቶ ካብ ዘለዎ ቴኖ ጥርሑ እንከሎ ዝያዳ ድምጺ ይገብር ክብለኪ ትርስዕዮን ትኾኒ። እግዚኣብሄር እውን እኮ ጎደለነት ኣዳም ስለ ዝተረድአ እዩ ንጎደልኡ ክትመልእ ንሄዋን ካብ ጎኑ ንድኹም ጎኑ ክትዓብስ ዝዓደሎ። ስለዚ ህያበይ፣ ጎደለነታትና መላሊእና እባ ምልኣት ንኹን። ኣፍቅረኪ እየ፣ ኣፍቅረኪ እየ ህያበይ። ጸሓፊ ፍሪደምተስ። ሬድዮ ኤረና፣ ናጻ ድምጺ ኤርትራውያን። ኣብ መንጎበይ ርእሳ ብህድኣት ኣዕረፈት። ክልቴና ኸኣ ናብቶም ኣብ ልዕሌና ዘለዉ ማእለያ ዘይብሎም ከዋኽብቲ ንጥምት ኣለና። እታ መዓልቲ እቲኣኸ ብሓቂ ዶ ክትመጽእ እያ? ንርእሳ ትሓትት ከም ዘላ ኮይኑ እኳ ተሰምዓኒ። ከምኡ ክትብል ከላ ግን ብመንፈስ እምበር ብእዝኒ ኣይሰማዕኩን። ቃል ኣትወልኪ ኣለኹ። ክኸውን እዩ። ኢዳ ጨበጥኩ። ንውሽጣ ነቢበ መልሲ ምሃበይ ኣርሚምዋ ግዲ ኣተኲራ ጠሚታትኒ። ንብዓት ኣዒንታ እናሓበሰት፣ "ንዓይ ዘፍርሓኒ ትፈልጥ ዲኻ?" መልሲ ካባይ ክትጽበ ኣይመረጸትን። ቀጸለት፣ "ሕልምታተይ ክትንክፍን ሕጉስቲ ክኸውንን ኣሎኒ።" ኣስዕብ ኣቢላ ድማ፣ "ማለተይ፣ ሕልመይ ክፍሊ መንነተይ እዩ። እቲ ኣብ ርእሰይ ዘሎ ጽቡቕ ነገራት ጋህዲ ክኸውን ስለ ዝደለኹ ድማ፣ ዓቢ ሕልሚ እሓልም። ኣብ ኣድማስ እቲ ዝደቐቐ ነገር ኣነ እየ። ንእሽቶ ይኹን ሓጺር ብዘየገድስ፣ ለውጢ ዘምጽእ ነገር ከበርክት እየ ዝደሊ። ኣብ ዙርያኻ ጠምት። ክንደይ ዝኣኽሉ ሰባት ማእከላይ ህይወት ከም ዝነብሩ፣ ከም ጸሓይ ደሚቖም ከም ዝበርሁን ርአ። ንሰማያት ድማ ተመልከት። ድምቀት ወርሒ፣ ጽባቐ ከዋኽብቲ፣ እቲ ዘለናዮ እውን ተዓዘብ። መንፈሱ፣ ህድኣቱ፣ ሎሚ እውን እንተኾነ፣ መዓልቲ መዓልቲ ምክብባር፣ መዓልቲ ጽባቐ ከም ዝኾነ ትረአ። ምኽንያቱ፣ ንፈለማና ካብ ምልኣት ተራኺብና ዝተቓደስናላ ዕለት እያ። ብሓቂ ድማ ከመይ ከም ዝኾነት እሞ ሕሰብ። ንዓይ ድማ ከምታ ወዲቓ ከይትፍንጫሕ እትፈርሃ እንቋቑሖ ረኣየኒ" ቢላ ኣብ ሕቑፈይ ተሸጎጠት። እንታይ ከም ዝብል እኳ እንተዘይፈለጥኩ፣ ብዛዕባ እንታይ ክሓስብ ከም ዘለኒ ግን ብዕምቆት እኳ ደኣ ተረዳእኩ። ክምልስ ነይሩኒ። ዕግበት ዘይብሉ መልሲ ኸኣ፣ ከምኡ ከይትሰምዕ ግዲ ሰጊኤ ግን፣ ህውኽ ኢላ ብተርባጽ፣ "ሰሚዕካላ? ቅድም ሕለም፣ ማለት ሓንሳብ ምሉእነት ስለ ዝስምዓካ፣ ካብ ምልኣት ክሳብ ዝስምዓካ ሕለም።" ኣሕጽር ኣቢላ፣ ኣብ ልዕሊ እቲ ዝቐደመ ተጽዕኖ ወሰኸትለይ። እንተ ሰንቢደ፣ እንተስ መልሲ ስኢነ፣ ክርድኣኒ ብዘይክእል ህጣመይ ኣጥፊኤ። ኢዳ ሒዘያ ንነዊሕ እዋን ስቕ በልና። እወ፣ ብገለ መንገዲ ገለ ነገር ክብል ከም ዘሎኒ ኣብ ምሕሳብ ተጸሚደ ኣለኹ። ይቕሬታ፣ ኣጨኒቐካ ምሽ? ብርህራሄ ዝተጎብአት እንክትመስል፣ ንጸጉረይ እናደረዘት፣ ዓይኒ ዓይነይ እናጠመተት፣ ጉልሓምሓም በለት። ኖ፣ እንታይ ተጨኒቐ ድየ? ዝተጨነቕኩ መስል? ወልደፍደፍ በልኩ። ዝተፈራረቐ ስምዒት ፍትወትን ፍርሕን ከም ኩዕሶ ክቀባቐበለይ ዝተዓዘበት ኮኸበይ፣ "ኦው፣ ጽቡቕ የለኻን መዓረይ። ብርግጽ ሓቂ ኣላ፣ ጽቡቕ የለኹን። ኮኸበይ ድምቕቲ ኮኸብ፣ ከም ስማ ብልጽቲ መሓዛይ ኮይና ክሳብ ሕጂ ግን ዝኾነ ኣብ መንጎና ዝተፈጥረ እኳ እንተዘየለ፣ ክልቴና ከም ንፋቐር በብወገንና ንፈልጦ ሓቂ ግን ኣሎ። እናኽትስእነኒ ትነድድ፣ እንክትርሕቀኒ ንቃጸል፣ እናተፋቐርና ንሰኻኸፍ፣ እናተሰኻኸፍና ንተሓቋቖፍ፣ እናተሓቋቖፍና ንፈላለ። በቃ፣ እንክትስሕቕ ኣብ ውሽጠይ ትድበቕ፣ እንክሓዝን እትነብዕ። ናይ ፍቕሪ ኣፍ ኣውጺኤ ፍቕረይ ክገልጸላ፣ ኩሉ እቲ ናይ ውሽጠይ ሓቂ ክድርጉሓላ ዝሓረኽዋ ዕለት እያ። እናፍቀርክዋ፣ ሓቃ ነጊራትኒ መዋድቖ ከይኩርኩሓ ፍርሓ ገሊጻትለይ። እወ፣ መዓስ እሞ ሓስያ? ሓቃ ኣላ። እታ ኣቐዲማ እተቐበለቶ፣ ነቲ ዘጋጠማ ዘሳቕ ተዘክሮታት ውድቀታ ናብ ሓሙኽሽቲ ንኽቕየር ዝገበረቶ እንተ ደኣ ሃልዩ፣ ካብኡ ተመክሮ ምውሳድ፣ ትምህርቲ ምቕሳም፣ ዝሓሸ ለውጢ ምምጻእ፣ ናይ ገዛእ ርእሳ ኣውያት ምስማዕ እዩ። ሕጂ ኣብ ስቕታ ኣዝጊብና፣ ምስ ኮኸበይ ከዋኽብቲ ሰማይ ንቖጽር ኣለና። መልሲ ትጽበ ኣላ። ኣፍቅራ እየ። ሰብኣይ ኮንካ ሓላፍነት ከም ምስካም ዝኸፍእ ድማ የለን። ብፍቓድካ ጥራሕ ከም ምዃን ማለት እዩ። ተፈራሪቐ። ንፍርሓ ፈሪሐዮ። የፍቅረኪ እየ ኢለ ክውስን ኣይከኣልኩን። ናይ ካልእ ክትከውን ክሓድጋ ድማ ብፍጹም። ሓዲኡ ግን። ጸሓፊ ታየር ቲኪ። ሬድዮ ኤረና፣ ናጻ ድምጺ ኤርትራውያን። ህይወት ኩሉ ሳዕ ኣብ ምምሕያሽ ክትህሉ ኣለዋ። ካብ ሎሚ ጽባሕ ክሓይሽ ክኽእል ኣለዎ። ምናልባት ሎም መዓልቲ ብህይወት ክትነብር ጥራይ ትፍትን ትህሉ። ጽባሕ ንግሆ ግን ኩነታትካ ምስ ተመሓየሸ፣ ኣብ ኳሊቲ ብሉጽነት ናይ ህይወት ከተተኩር ግድን እዩ። ስራሕ ወይ ገንዘብ ኣብ ዘይብልካ እዋን ባንን ሻህን ትቖርስ ነይርካ። ገንዘብን ስራሕን ምስ ረኸብካ ባንን ጸባን ክትቆርስ እንተደሊኻ እንታይ ሓጢኣት ኣለዎ? ንስድራ ቤትካ ክትናቢ ነዊሕ ሰዓታት ትሰርሕ ብምንባርካ ገንዘብ ጥራይ ወይ ገንዘብ ክገዝኦ ዝኽእል ነገራት ጥራይ ትህቦም ነይርካ። ተመሳሳሊ ዓቐን ገንዘብ ኣብ ዝሓጸረ ሰዓታት ስራሕ ከተእቱ ምጀመርካ፣ እቲ ዝተረፈ ግዜኻ ንዓኣቶም ፍቕሪ፣ ሓልዮት፣ ምትብባዕ፣ ምዝንጋዕ ክትህቦም ከተጥፍኦ እንተሓተቱኻ ተጋግዮም ድዮም? There is always room for improvement። ኩሉ ግዜ ከተመሓይሽ ትኽእል ኢኻ። ምሸት ምሸት ሰኺርካ መጺኻ ንደቅኻን ሰበይትኻን ትጸርፎም፣ ትሃርሞም፣ ትድህሎም ነይርካ። እዛ ዓመት እዚኣ መስተ ገዲፍካዮ፣ ንዓመታ ጸርፍን ማህረምትን ምድሃልን ገዲፍካ፣ ፍቕርን ምትብባዕን ምኽርን ደይኮንካን ክትትክእ ዘለካ? ወይስ መስተ ከዘይሰቲ እንታይ ከፊእዎም ኢኻ ትብል? ንብሉጽነት ወይ ኳሊቲ ናይ ህይወት ወሳኒ ዝኾነ ነገር ዘይምቁያቕ፣ ህዱእነት ምህላውን ምርዳእን ምስ ዝህሉ እዩ። ንሓደ ሰብ ጌግኡ እንተኽኢልካ ኣይተዕልለሉ። እንተዘይኮይኑ ድማ ብጥንቃቐ ሃናጺ ነቐፌታ ክትህቦ ፈትን። እቲ ዝሓሸ እውን እንተዘይጠቐስካሉ እዩ። ምኽንያቱ ነቲ ንስኻ ትርእዮ ዘለኻ ጌጋ ቅኑዕ ክኸውን ስለ ዝኽእል። ምናልባት ግን ከም ቅያር ነቐፌታ ሞዴሊንግ ኣርኣያ ምዃን ክንጥቀም ክንፍትን ኣለና። ነቲ ሰብ ክገብሮ ደሊናዮ ዘለና ባዕልና ብምግባር ኣርኣያ ንኾኖ ወይ ከኣ ካልኦት ኣርኣያታት ክኾንዎ ዝኽእሉ ሰባት ንርእዮ። ሰብ ትጋገ ኣለኻ ኣይትበሎ ወይ እውን ተጋግዩ እንተሎ ክትሕግዞ ፈትን። ሓውኻ ዓርክኻ ሓግዞ። ገንዘብ ድዩ ሞራል ዝከኣለካ? ዝያዳ ኸኣ ሞራል። ኣይትስሓቆ፣ ኣይትላገጽ፣ ኣይትፍረድሉ። ጽን ኢልካ ስምዓዮ። ንሰብ ከተሕውዮ እንተደሊኻ ጽን ኢልካ ስምዓዮ። "If you want to heal, listen" ዝብል ፖስተር ርእየ ነይረ። ኣይትመልስ፣ ኣይትፍረድ፣ ኣይትቃወም፣ ጥራይ ስማዕ። ንሰብ ክትስምዓሉ እትኽእል ብዙሕ መንገድታት ኣሎ። ንኣብነት ኣብ How to Talk to Anyone 92 Little Tricks ዝብል መጽሓፍ ሌል ሳውንድስ ዝተፈላለዩ መንገድታት ትጠቅስ። ሓደ ካብቶም ፓሮቲንግ ቴክኒክ ኣገባብ ፓፓጋሎ ትብል ቀላል መንገዲ ኣላ። እቲ ሰብ ስራሕ እንድየ ጸኒሐ፣ እቲ ሓላፊ ኣሕሪቑኒ ይብለካ። ንስኻ ሓላፊ ሓሳኻ ደንበ እዩ። ሓሳኻ ደንበ። ምስኪን ስለ ዝኾንኩ ንዓይ ጥራይ ቆየቖኒ። ንዓኻ። ብኸምዚ ኣገባብ ነቲ ሰብ ብዙሕ ከም ዝዛረብ ክትገብሮ ትኽእል ኢኻ። ንሱ ድማ ብምዕላሉ ጽቡቕ ይስምዖ። ጸገሙ ፈሊጥካ እውን ክትሕግዞ ትኽእል። ስለዚ ኣሉታውያን ኣይንኹን። ንሰባት ክንቅይር ዘይኮንና ንነብስና ክንቅይር ንፈትን። A strong man is hard on himself, a weak man is hard on others። እቲ ሓያል ሰብ ንገዛእ ርእሱ እዩ ዘሸግራ፣ እቲ ድኹም ሰብ ከኣ ንኻልኦት የሸግር። ኣነ ካብኡ ስለ ዝሓይሽ ኣነ ክርድኦ ኣለኒ ንበል። ዓበይቲ ሰባት ንኹን። ጸሓፊ ሳበ። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።